راديو إيرنا ناتا دمسي إرتراويان ዕለታዊ ዜና ፖሊስ ጀርመን ኣብ ፌስቲቫል ጊሰን ኣብ ሞንጎ ኤርትራውያን ክልዓል ዝኽእል ባእስን ዕግርግርን ንምግታዕ ምድላዋቱ ከም ዘጻፈፈ ኣፍሊጡ መደበር ፖሊስ ከተማ ጊሰን ብ3 ሓምለ ኣብ ዘርግሖ ሓበሬታ እቲ ካብ 7 ክሳብ 9 ሓምለ ኣብታ ከተማ ክካየድ ተመዲቡ ዘሎ ፌስቲቫል ኤርትራውያን ብሰንኪ ዘይውሕድ ፀጥታ ከይካየድ ምምሕዳር እታ ከተማ እኳ እንተሰረዞ ድሕሪ ዘሎ ምዕባለታት ግና ንጹር ከም ዘይኮነ ኣገንዚቡ እቲ ፌስቲቫል ከም ዝተሰረዘ ይተሓበር ዳእምበር ንዓርቢ 7 ቀዳም 8 ሓምለ ክልተ ናይ ኤርትራውያን ሰላማዊ ሰልፍታት ንምክያድ ተመዝጊቡ ከም ዘሎ እቲ መደበር ፖሊስ ኣረጋጊጹ እዚ ተራኺባ ኣይኮነን ዝበለ ኣዛዚ ፖሊስ ከተማ ጊሰን በርናንድ ፖል ስለዚ ወደብቲ ናይቲ መደባት ውሕስነት ፀጥታ ብዝሕሉ መንገዲ ከካይድዎ ተላብዩ ነቲ ፌስቲቫል ዝወደቡ ደገፍቲ ግደፍ ኣብ ጀርመን ምምሕዳር ከተማ ጊሰን ዘሕለፎ ናይ ምስራዝ ውሳኔ ብምቅዋም እቲ ጉዳይ ዳግማይ ክረአ ናብ ቤት ፍርዲ ከም ዘቕረቦ ክስማዕ ቀንዩ እንተኾነ ድሕርቲ ናይ ግባይ መስርሕ ብዛዕባ ቤት ፍርዲ ዝተዋህቦም ውሳኔ ይኹን ከም መተካእታ ዘዳልዎ መደባት ኣይተፈልጠን ኣብ ደቡባዊ ጀርመን ኤለሪክበርግ ኣብ ዝተባሃለ ከባቢ ኣብ ጎደና ናይ ካራ መጥቃዕቲ ብምፍጻም ንጓል 14 ዓመት ቆልዓ ዝቐተለን ንኻልእ ጓል 13 ዓመት ድማ ብጽኑዕ ዘቑሰለን ኤርትራዊ ሓትያት ዕቑባ ንሕልፈት ክእሰር ተፈሪዱ እቲ ዕቑባ ሚካኤል ዝተባሃለ ወዲ 27 ዓመት ኤርትራዊ ኣብ 5 ታሕሳስ 2022 ነቲ ገበን ድሕሪ ምፍጻሙ ጉዳዩ ቤት ፍርዲ ክረአ ድሕሪ ምጽናሑ ትማሊ ሰሉስ 4 ሓምለ 2023 ፍርዲ ተዋሂብዎ ንሱ ነተን ናብ ቤት ትምህርቲ ዝኸዳ ዝነበራ ቆልዑ ብኻራ ብምጥቃዕ ሞትን መቕሰልትን ዘስዓበለን ክፍሊ ኢሚግሬሽን እቲ ዞባ ናይ መጓዓዝያ ሰነድ ስለ ዘይፈቐደሉ ቁጥዕኡ ንምግላጽ ከም ዝፈጸሞ እዩ ተመልኪቱ ስማ ናብ ዘይተጠቕሰት ኣፍሪቃዊት ሃገር ገይሹ ተመሪዑ ክመጽእ መደብ ከም ዝነበሮ ዝጠቐሰ መርበብ ዜና ቢል ክፍሊ ኢሚግሬሽን ናይ መጓዓዝያ ሰነድ ስለ ዝኸልከሎ ግና ህይወተይ ኣበላሽ እሞ ብዝብል ነቲ ስጉምቲ ከም ዝወሰዶ ሓቢሩ ንሱ ነተን ቆልዑ ዝወግኣሉ ካራ ካብቲ ግዜያዊ ምዕቆብ ሒዝዎ ናብ ጎደና ከም ዝወፀን ኣብ ሰታሕ ዘሎ እዋን ድማ ኣብ ኢዱ ከም ዝነበረ ፀብጻብ ፖሊስ ብወገኑ ኣገንዚቡ እቲ ኤርትራዊ ሓታት ዕቑባ ናይ ቁማር ወልፊ ከም ዝነበሮ ቅድሚ እቲ ገበን ምፍጻሙ ኣሳት 2,000 ዩሮ ገንዘብ ከም ዝተበልዐን ነቲ ክሲ ከጻርዩ ዝጸንሑ ክኢላታት ምጥቃሶም እውን እቲ መርበብ ዜና ገሊጹ ኣብ ርእሲ እዚ ስንፈተ ወሲብን ካልእ ናይ ክስዓን መዓንጣን ሕማማት ብዝፈጠረሉ ጭንቀት ብቐጻሊ ንሓኪሙ የማርር ምንባሩ ኣብቲ ፀብጻብ ተጠቒሱሎ ዕቑባ ሚካኤል ተበይኑሉ ዘሎ ናይ ሕልፈት ማእሰርቲ ድሕሪ 15 ዓመታት ብኣመክሮውን ክውፃእ ከም ዘይኮነ ውሳኔ ቤት ፍርዲ ዞባ ኦልም ኣነፂሩ ምስኡ ኣብ ሓደ ክፍሊ ዝነበሩ ክልተ ኤርትራውያን እውን ምፅራይ ካየደሎም እኳ እንተነበረ ጉዳዮም ኣበይ በፂሑ ኣይተጠቕሰን ኣብ ዝሓለፈ ሰሙን ካብ ዝተፈላለየ ከባቢታት ገማግም ባሕሪ ሊብያ ዝተበገሱ ኤርትራውያን ዝርከብዎም ልዕሊ 600 ስደተኛታት ከም ዝተታሕዙ ኣህጉራዊ ማሕበር ስደተኛታት IOM ሓቢሩ እቶም ስደተኛታት ካብ 25 ሰነ ክሳብ 1 ሓምለ ኣብ ዝነበረ ግዜ ኣብ ገማግም ሊብያ ካብ ዝርከባ ከተማታት ዝተበገሱ ምንባሮም እዩ ተጠቒሱ ሓለዋ ገማግም ባሕሪ ሊብያ ነቶም ናብ ኤውሮጳ ንምስጋር ዝተበገሱ ስደተኛታት ካብ ባሕሪ ሒዞምዮም ናብ ሊብያ መሊሶሞም እቲ ሓይሊ ባሕሪ ናይ 5 ሰባት ሬሳ ከም ዝረኸበውን ኣፍሊጡ ኣብዘን ዝሓለፋ 6 ዋርሕ ብጠቕላላ ልዕሊ 8400 ስደተኛታት ኣብ ባሕሪ ተታሒዞም ናብ ሊብያ ከም ዝተመልሱ ፀብጻብ ናይቲ ኣህጉራዊ ትካል የመልክት እተን ልዕሊ 400 ካብዚኣቶም ደቂ ኣንስትዮ ክኾና ከለዋ እቶም 186 ድማ ቆልዑዮም ብመሰረት ፀብጻብቲ ትካል ካብ ጥሪ ክሳብ ሰነ 2023 ኣብ ዘሎ ግዜ ኣብ ምብራቃውን ምዕራባውን ሸነኻት ማእከላይ ባሕሪ ናይ ዝሞቱ ብዝሕ ስደተኛታት ልዕሊ 800 ከም ዝበፅሐ ኣተሓሳሲቡ ደሃዮም ክፍለጥ ዘይከኣለ ብዝሕ ስደተኛታት ድማ 400 ይግምገም ዋሕሲ ስደተኛታት ንምግታእ ናይ ህፁፅ እዋን ኣዊጃት ትርከብ ኢጣልያ ናብቲ ሃገር ከኣትው ንዝኽኣሉ ምስ ቤት ማእሰርቲ ኣብ ዝመሳሰሉ ማእከላት ትሕዞም ምህላዋ ተጣበቕቲ ይኹንኑ ዝኸበርኩም ሰማዕትና ዜና ኣብ ዝተፈጺሙሎ ሬድዮ ኤረና ናፃ ድምፂ ኤርትራውያን